በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ሰላም ክቡራት ተኸታተልቲ ከመይ ቀኒኹም ጽቡቕ ክትህሉ በዓል ሙሉእ ተስፋዬ ንሎሚ ከዓ እምበኣር ሒዝናልኩም መፂና ዘለና ጥበብ ኢያሱ ወዲ ሲራክ ምዕራፍ 1 እዩ። ስለዚ ናብቲ መደብ ከብለኩም ክቡራት ተኸታተልቲ ሰናይ ምክትታል። ጥበብ ኢያሱ ወዲ ሲራክ ምዕራፍ 1 ዕብየት ጥበብ ኩሉ ጥበብ ካብ እግዚአብሔር እዩ ዝመጽእ ኩሉ ጥበብ ከዓ ንዘለዓለም ምስኡ እዩ ዝነብር ነቲ ኣብ ወሰን ባሕሪ ዘሎ ሑፃ ወይ ንነጠብጣብ ዝናብ ወይ ንናይ ዘለዓለም መዓልታት ክቆፅር ዝኽእል መን እዩ? ቁመት ሰማይ ስፍሓት ምድሪ መዓሙቕ ባሕሪ ዕምቆት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት ምስትውዓል ካብ ዘለዓለም ነበረት። መበቆል ጥበብ ካብ ላዕለዋይ ሰማይ ቃል ኣምላኽ እዩ። መንገዲ ጥበብ እውን እቲ ንዘለዓለም ዝነብር ትእዛዝ እዩ። መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ዶ ኣሎ? ነቲ ረቂቕ ክእለታ ዝፈልጥከ መን እዩ? ፍልጠት ጥበብ ዝተገልጸለኸ ንመን እዩ? እቲ ዓብይ ተመክሮ ጥበብ ዝተረድአኸ መን እዩ? ኣብ ዝፋኑ ዝተቐመጠ እምብዛ ዝፍራሕ በይኑ ፈላጥ ዝኾነ ሓደ ጥራሕ ኣሎ። ንጥበብ ዝፈጠራ ባዕሉ እግዚኣብሔር እዩ። ምስ ረኣያ ክብርቲ ምዃና ፈለጣ ንዝፈጠሮ ዘበለ ከዓ ብኣኣ መልኦ። ጥበብ ዘይተዋህበቶ ወዲ ሰብ የለን። ኣብቶም ዘፍቅርዎ ግና ኣብዚሑ ኣፍሰሳ። እግዚኣብሔር ምፍራሕ ክብርን ልዕልናን እዩ። ዘውዲ ሓጎስ ደስታ ከዓ ይደፍዓልካ። ንእግዚኣብሔር ምፍራሕ ንልቢ የሕጉሶ ነዊሕ ዕድመ ሙሉእ ሓጎስን ከዓ ይህበካ። መወዳእታ እቲ ንእግዚኣብሔር ዝፈርሕ ሰብ ሰናይ እዩ። ብመዓልቲ ሞቱ እውን እግዚአብሔር ክባርኾ እዩ። መጀመርታ ጥበብ ንእግዚአብሔር ምፍራሕ እዩ። ነቶም እሙናት ገና ኣብ ማህፀን ከለዉ እያ እትወሃቦም። ንሳ ከዓ ካብ ጥንቲ ዘመን ጀሚራ ምሳና እያ። እቲ ዝመጽእ ወለዶ ከዓ እምነቱ ኣብኣ ከውድቕ እዩ። ምልኣት ጥበብ ማለት ንእግዚአብሔር ምፍራሕ እዩ። ንሳ ብህያባታ ፈጺማ ተዕግበና። ልብና ብዝባህጎ ኩሉ ገዛእና ማዕከን ትመልእ። ልብና ብዝብህጎ ኩሉ ገዛና ማዕከና ትመልእ። ዘውዲ ጥበብ ማለት እግዚአብሔር ምፍራሕ እዩ። ብሰላም ብምሉእ ጥዕና ከም እትነብር ትገብረካ። ጥበብ ፍልጠትን ምስውዓልን ከም ዝናብ ትሰድድ። ነቲ ዝቕበልዎ ድማ ክብሪ ትውስኸሎም። ሱር ጥበብ ንእግዚአብሔር ምፍራሕ እዩ። ጨናፍራ ከዓ ነዊሕ ዕድመ እዩ። ንእግዚአብሔር ምኽባር ካብ ሓጢአት የርሕቕ። እግዚአብሔር ዝፈርሕ ሰብ ንቁጥዑኡ ኣርሒቑ ይሰጎ። ገዛእ ርእስኻ መምላኽ ምኽንያት ዘይብሉ ቁጣዓ ቅቡል ኣይኮነን። ከም እትወድቕ ክገብረካ ይኽእል እዩ። ተዓገስ ተጸብእ። ድሓር በቲ ዝገበርካዮ ክትሕጎስ ኢኻ። ልክዕ እትዛረበሉ ግዜ ክሳብ ዝበጽሕ ስቕ በል እሞ በቲ ሰናይ ጠባይካ ዝና ክትረክብ ኢኻ። ጥበብን ክብርን ኣምላኽን ጥበብ በዘራርባ ለባማት ሃብታማት እያ። ጥበብ በዘራርባ ለባማት ሃብታም እያ። ሓጣን ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን። ጥበበኛ ክትከውን እንተደሊኻ ትእዛዝ እግዚአብሔር ሓሉ። ንሱ ከዓ ብጥበብ ክመልኣካ እዩ። እግዚአብሔር ምፍራሕ ጥበብ እዩ። ንገዛእ ርእሱ እውን ትምህርቲ እዩ። ንሱ ብእሙናቱ ብትሑታን ይሕጎስ እዩ። እግዚአብሔር ፍርሓዮ ትእዛዛቱ ኣይተፍርስ። ዝተኸፋፈለ ሓሳብ ሒዝካ ናብ ኣምላኽ ኣይትቕረብ። ኣብ ቅድሚ ሰብ ግቡዝ ኣይትኹን። ዛዕባ እቲ ትብሎ ነገር ተጠንቀቕ ከይትወድቕ እሞ ኣብ ርእስኻ ውርደት ከይተምጽእ ኣይትተዓበእ። ውሽጢ ልብኻ ተንኰል ስለ ዝመልአ ንእግዚአብሔር ስለ ዘይፍራሕካዮ እግዚአብሔር ንኹሉ ምስጢርካ ክገልጾ እዩ። ኣብ ቅድሚ ጉባኤ ከዓ
ከዋርድካ እዩ። ክቡራት ተኸታተልቲ ጥበብ ኢያሱ ወዲ ሲራክ ምዕራፍ 1 ምዕራፍ 2 ይቕፅል።